فرين ولدا حنت قالوميا أديانا بوان ننوح إوان زسارحلو منبر غزان غروسرن اللوم أديانا بوان بزوح أدميهم بحدا كم تزنبرو بحدا عامة فلالاي هيوتهم حليفو أمودا أتازموتو أبو عنيروم بزوح كذا ناب هوسبيتال توسادتهم كترفو يخالون أبتحازن بيتساب زتوهالو كلهم ناب غزامتيهم كاب سلسته معالتين نلعلقن تقمت أزمد أين برن فري دحرق قرو معالتي تعبي غزا نبينا تحقي فاتو عريا توليدا زعبيت اللو غزا أفريحوا ولاكوا عدمئة إسران حموشتن تخونا بفرحي عبادي لوا بسراح مخنيات زفلتا عدمئو كاب سلاسان كلتن كساب سلاسان أربعتن زخونو أي سمعخون نيريلو دحر حدا سومون كبت سحمزة كوفيلوم كتصاوتو صانيحوم نختنكرت صناني عوا خدا مبل كالأي معالتي مليسو دويلو كميكا تبرت على خدو بلا فري تفلتهم سبات كلهم بناي بعلوم مخنيات بيزي بمخانهم كاب حزن زوجة بزوتا زرسا سعسب تدلنيرا كاو ازي سابزي سلازي دوللا حقوستي خطخون جميرا كمتشوان نتالو حال حاليفو إنما تأخو كتصاوتا كييروا داسي ولاني داتو لك أخم تزبلا دول الله كزامتيو حدا نجار النابلة الناس حقت عنحو بلي كساب حزت عنحه بق أخ خديلوا تسأ فري نابتت فرحو نبحت النتا كتملس بمخانا ولكن ارتبلا بقى الشيلا كساب دق أفيت فنوتو الزسب بزي ما تقلو معالتي إنا دولة بستمتشو معالتي دما إنا مزا مسفري قرربهم إنا تنكر مزا فري ناتقرو ساريات كاريا نساون نايبا على سراح مسراح جمرت الزسب تنقاسة ببسلسته معالتي إنا دولة إنا تأيقا أوارح تغوزيروم ولا أبغزا كابغزا وزاون إنا تراخبو يواقعون فري أبت ساعات نسو نأزل لو خبري إن حقو سامزا نبحتها كتحاسبوت اللون ناء أرلا يساب كوينو كسمع جمرة كلتيهم إنا تقراربو مسمزو سرعا أيلو من قدي إنا تغير مزا حدا جيزي سلسته 4 معالتي كتقفقتلو كيريبلا دويلاون تايدات أفي إخاتبلو كمتسقتلو أقبابلا بنافقوت يخون ولاكوا خمو خوينو ركبهم نابكالي نمغير دفرت أي رخبت النيرا حدا كونتاتو كترئيت اللاون زفتوا مسلا حدا معالتي كم تتلمدا ما تسمو بحدا كواقعو عمشيو كاو كلتيهم تحاسبوو اتساعات كدا كاو كونتات تلواوتو بحداون حدرو فري زيادة فتياتو ابتساعات نسوون كم زفتوا قلزلا الزسب ገዛይና በለ በሐባር መንባር ጀመሩ ፍሬን በይና ካም ሙኻን ብምልቃቅ ሕጉስት ኮይና ብናቱ ፍቅሩውን መንፈሳ እናተሐደሸ ኸደ ካኡንሱውን እናደጋገመ ከም ዘፍቅራ ክነግራ ጀመረ በዚህ መልክዕ ሓደ ዓመት በሓደ ድሕሪ መንባሮም ቁሩብ ሰባት ጸዊዖም ነዝበለ ፕሮግራም ናይ ቀለበት ስነ ስርዓት ፈጺሞም ናብ ሓዳር ድሕሪ ምቀያሩ ክልቲኦም በሐባር ናይ ባንክ አካውንት ከፊቶም ካብ ዝረኸብዎ ገንዘብ ንእሽተን ምእታው ጀመሩ ብርግጽ ንሱ ዘእትዎ ገንዘብ ከም መዓልቲ ወጻኢኡ ብዙሕ ዝተርፍ ኣይነበረን ይዕቆር ኣይተትኩረሉን ኔራ ነቲ ግሮሰሪ ተኻረየ ሰናቢታ ባዕሎም ንኽሰርሑሉ ክተማኽሮና ሓሰበተላ ንሱ ሓደ ሓሳብ ኣቕረበላ ንምንታይ ዝገዛ ሸይጥና ኣብ ከተማ ዝኾነ ዓብይ ስራሕ ዘይንሰርሕ ኢልዋ ፍሬ በሐሳብ ፈጺማ ኣይተስማዕማዕትን ተወሊዳን ዝዓበይትሉ ገዛ ክትሸይጥ ፈጺሙ ውሽጣ ኣይተቐበሎን መሊሱ ድማ ናይ ቤተሰባ መዘከርታዩ ወላኳ ተኾነ ናይ በዓል ገዛ ሓሳብ በሓደ ግዜ ኣይቋረጸን በብመዓልቱ ሸይጦም ስለ ዝሰርሕዎ ስራሕ ዝተፈላለዩ መማረጽታት ብምቕራብ ንኽትስማዕማዕ ሞከረ ኣብ መወዳእታ ካብ ንእሽተን ከተማ ኣብ ዓብይ ከተማ ምስራሕ ዝበለጸ ኢሉ የእመና ፍሬውን
ጭቕጭቑ ምስ በርትዓ በቲ ሓሳቡ ተስማዕሚዓ ካብኡ እቲ ገዛ ተሸይጡ ነቲ ገንዘብ ናብ ብሓደ ኣካውንቶ መእትዮም ንሳውን ቋሚ ስርሓ ለቂቓ ናብቲ ተባሃሎ ከተማ ኑሮኦም ቀይሮም ከዱ ኣብኡ እውን ከይዶም ገዛ ተኻረዩ ፍሬ ሽዑ ካብ ዘማርፃ ዝነበሩ ስራሕቲ ኣየናይ ክትጅምር ከም ዘለዋ ግራ ኣተዋ ካብኡ እንታይ ምስራሕ ከም ዝሕሽ ምስ ሓተተቶ እስኪ መጀመርታ ቲ ከተማ ብደንብ ክንለምዶ ካብኡ ዝኾነ ነገር ክንገብር ኢና በላ መዓልትታት ሓሊፎም ሰሙናት ሓሊፎም ካብኡ ድማ ኣዋርሕ ተቆፀሩ ንሱ ግን ምንም ዓይነት ናይ ስራሕ ኣየልዕልን ዘሎ እንደውም ገንዘብ የድልየኒ እዩ እናበለ ብሓደ እናኸዱ ቅርሺ እናውፁ ትህቦ ቅርሺ ምውፃእ ምብዛሖ ኣብ ክልቲኦም ማእኸል ጭቕጭቕ ምብዛሕ ጀመረ ብኡ ልክዕ እቲ ዝጥይቓ ገንዘብ ቀሊል ዝበሃል ኣይነበረን እንታይ ከም ዝገብሮ ዋላተይ ተረድኣ ኣብ ሶሙን ክሳብ 25,000 ገንዘብ ይጥይቓ ገንዘብ ኣይህበን ክትብሎ ተላ ባህርያቱ ክቀየር ጀመረ ፍሬ ግርኣተዋ ፍሬ ብዘይ ምንም ኣታዊ ወፃእ ንገብረለና ስለዚ ብፍጥነት ስራሕ ክንረክበለና በለቶ ብኡ ልክዕ ጥንስቲ ስለነበረት ከብዳ እንዳገጀፈዩ በቲ ገንዘብ ስራሕ ክንጅምር ኢና ዝበላ ነገር ናብቲ ከተማ ድሕሪ ምኻዶም ደጊሙ ኸልዕለላ ብዘይ ምኽኣሉ ክትጠራጠሩ ጀመረት ካብ ሓደ ዓመት ንላዕሊ ብሓደ ክኾኑ ተለው ዘይነበረ ባህሪ ከምፅእ ጀመረ መስተይ ሰቲ ኣምሽውን ይኣቱ ኣበይ ካምሽኻ ክትብሎ ተላ ስራሕ ይደሊ ነይረ ይብላ ኩልሻ ገንዘብ ትህበኒ ዲኺ ኣይህበካን ብዝብል ምኽንያት ክልቲኦም ካብ ዝኮራረፉ መዓልትታት ሓሊፍዎም እዩ እቲ ስራሕተይ ተጀመረ ኮፍ ኢሎም ናይ ገዛ ክራይ እናኸፈሉ ምንባር ኮይኑ ስርሖም ፍሬ ንሱ ስራሕ ከም ዝደሊ ዋላ ክትኣምኖ ኣይከኣለትን ሓደ መዓልቲ ናብ ገዛ ከይተመለሰ ቀረየ ክድውለሉ ተላ ስልኮ ይሰርሕን እንታይ ኮይኑ ይኾን ብዝብል ድቃስ ከይደቀሰት ሓዲራ ብጽባሒቱ ብዙሕ ብዘይ ትፈልጦ ከተማ ኣበይላ ከም ትደልዮ ግራኣተዋ ንጎና ቤት ማእሰርቲ ኸይዳ ኣመልከተት ኣብ ክንደይ ሰዓት ተደዋዊልኩም ነርኩም ክብል ቃላ ዝተቐበላ ፖሊስ ጠየቓ ትማሊ 11 ናይ ምሸት ከም ተደዋወሉ ምስ ነገረቶ ሓደ ሰብ ዝኸደሉ ዘይተፈለጠ 24 ሰዓት ተይመልኦ ጠፊኡ ስለ ዘይበሃል ምሸት ኩነታት ርኢኺ ምፂ ኢልዋ ፍሬ ናብ ገዛ ተመሊሳ ብጭንቀት ተወጠረት ድሕሪ መዓልትታት ካበይ መፂው ተይተባሃለ መፂው ካብ ሓሳባ ዋላ ተተገላገለት ኩነታቱ ግን ገሪምዋ ናበይ ኢኻ ኬድካ ነርካ ኢላቶ ንሱ ግና ስለ ዝኸደሉ ቦታ ምንም ክነገራ ኣይደለየን ኮፍ ኢልና ክንዘራረብ ዘለና ነገር ኣሎ ኢልዋ መጀመርታ ኣበይ በፂሕኻ ከም ዝመፃኻ ክፈልጥ ይደልየ ኢላቶ ኩሪ ኢላ ንሱ እውን ኣየእትወክን ኢልዋ ፍሬ ብንደት ትዛረቦ ነገር ጠፊእዋ ንዕቐቱ ኣናዲድዋ ካብኡ ምንም ከም ዘይተፈጠረ ንሰከንድታት ሕስብ ኣበለሞ ክንፈላለ ይደልየ ኢልዋ ፍሬ ብጣዕሚ ደንጊፃ ታይ ማለትካዩ ኢላቶ ዝሰምዐቶ ብዘይ ምእማን በቃ ብሓደ ንኽንቅፅል ኩነታት ኣይኮኑለይን ዘለው ኢልዋ እንታይ ኻ ትብል ዘለኻ ኢላቶ ንብዓታ ብምዕጉርታ እናፈሰሰ ካብ ዝተወለድ ኩሉ ከተማ ገዛይ ንኽሸይጥ ጌርካ ሒዝካ ንመፂኻ ሕዚ ድማ ናበይኻ ንበይነይ ሓዲካን ኢላቶ ንሱ ኸይፍጠር ኢለ ይሙክር ነይረ እቲ ስራሕ ተኾነ ዋላይ ተሳኽዐን ኢልዋ ሓደ ቦታ ከይደ ስራሕ ክሙክር ሓሲበየ እሞ ሕዚ ፍትሕ ዲኻ ትብል ዘለኻ በለቶ ኣይመለሰላን ንገረኒ ክትብል ኣእወይትሉ እወ ክኾን እዩ ዝበልክዎ ኩሉ ኣይኮነን በላ እሺ ኣብ ከብደይ ዘሎ ቆልዓኸ ኢላቶ ኮፍ ካብ ዝበለሉ ተሲኡ ስለቲ ቆልዓ እስኪ መጀመርታ ብሰላም ይወለድ ኢልዋ ሕዚ ትዝግበአኒ ገንዘብ ክትዘጋጅውለይ ክነግረክየ መፄ ኢልዋ ጽባሕ 4 ሰዓት ኣብ ባንኪ ንራኸብ ኢሉ ክወፅእ ክብል ርእሳ ሒዛ ክተእውደልያ
ክትሰምዐኒ ዶለኻ ተዓሪፋ ካባያይ ትረክብን ኢላቶ ንሱ ኣነ ዘይኮንኩስ እቲ ሕጊ ክጥይቐኪዩ ኢሉ ገዲፍዋ ኸደ ዓይና ክሳብ ዝሓብጥ በኽያ ሰብ የብላን ኢሉ እንድዩ ከምዚ ዝገብረኒ ዘሎ ኢላ ናብ ባንክ ኸይዳ ብሓደ ንዝኸፈትዎ ንበይንኻ ገንዘብ ምውፃእ ከም ዘይከኣል መጀመርታ ዝኣተኹሞ ንኽልተ ብምውፃእ እዩ ኢሎማ ፍሬ ትገዛ ዝሸጠትሉ ገንዘብ ብናይ ክልቲኦም ባንክ ኣካውንት ክተእቱ ክገብራተሎ እዚ ኽጥርጥር ዘይምኽኣላ ክዕብዳይሉ ገንዘብ እዩ ንምንታይ ዘይትቡን ኢላ የእወየት ድሕሪ 3 መዓልቲ ፍሬ ካብ ቤት ጣብያ ናይ መፀውዒ ወረቐት በፂሕዋ ብናይ ክልቲኹም ሹም ዘሎ ቅርሺ ንበዓል ገዛኺ ኣካፍሊ ክብል ፖሊስ ኣዚዝዋ ፍሬ እዚ ገንዘብ ናይ ቤተሰበይ ውርሲ ሸይጠ ዝረኸብክዎ እዩ ኢላ ተኸራኺራ ግና ሰማዒ ኣይረኸበትን በቲ ጉዳይ ብዘይ ምስማዕማዓ ናብ ቤት ፍርዲ ኣምሪሓ ጠበቃ ቆፂራ እውን ክትከራኸር ጀመረት ናይ ባዕላ ገንዘብ ብባንኪ ተታሒዙ ጥንሳውን እናገጀፈ መፀ ናይ መውለዲኣ መዓልቲ እናተቃረበ ምስ መፀ በይና ብምዃናን ብምኽሓዳን ዝያዳ ሒምዋ ካብ ቤተሰባ ዋላ ሓደ ኣበይ ከም ዘላ ዝጠየቃ ኣይነበረን ካብቲ ሰብኣያ ዘለዋ ኸሲ መፍትሒ ተይረኸበት ናይ መውለዲኣ ግዘ እናበፅሐ መፀ ኣብ ኢዳ ዘሎ ገንዘብ እውን እናተወደአ እዩ ብሓደ ዝተቐመጠ ገንዘብ ንበይና ክተውፅኦ ከም ዘይትኽእል ክሳብ ሕዚ ምስ ነገርዋ እዮም ወዳሓትና ኣደዊሉ ኣበይ ከም ዘላ ጠይቑ ናብ ዘለቶ መፀ ዝተፈጠረ ኩሉ እናንበዐት ነገረቶ ዝኽእሎ ኩሉ ከም ዝገብረላ ነጊርዋ ፍሬ ቅድሚ መውለዳ ናይቲ ክሲ ውክልና ሂባቶ ምስ ጠበቃ ብምዃን ክከራኸረላ ጀመረ ናይ ቤት ፍርዲ ውሳነ ተይተፈለጠ ፍሬ ብሕርሲ ተታሒዛ እቲ ወዳሓትናኣ ከመዶ ኮይኑ ዝደለየቶ ኩሉ የቕርበላ ኣብቲ ናይ መጨረሻ ናይ ፍርዲ መዓልቲ እውን በዓል ገዝኣ ንቤት ፍርዲ ኣብራህረሀ ኣብ ናይ ባንክ ኣካውንትና ክልቴና እናስራሕና ዘምፃናዮ ገንዘብ ኣይካፍልን ኢላትኒ ስለዚ እቲ ጉዳይ ክፍትሐለይ ብትሕትና ይሓትት ኢሉ ናይ ፍሬ ጠበቃ መረዳእታ ኩሉ ሒዙ ናብ ቤት ፍርዲ ቀረበ ሓደ ግዜ ሕቶ ክሓቶ ይፈቐደለይ ክብል ንቤት ፍርዲ ጠየቐ ቀፅል ክብል ፈቐደሉ ናይ ወርሒ ደሞዝካ ክንደይ ከም ነበረ ቅብሊት ኣርኢ በሎ ይቅርታ ኣነ ቀዋሚ ስራሕ የብለይን ስለዚ ኣታውየ ስለ ዝለዋወጥ ምስ በለ ይኹን እሺ ናይ መዓልታዊ ኣታዊኻ ብማእኸላይ ክንደይ ይኾን ኢልዎ ንሱ እውን እንታይ ክብል ከም ዘለዎ ግራ ኣትይዎ ብምሕሳብ ጥራሕ ግዜ ምስ ወሰደ እቲ ጠበቃ ፍጥን ኢሉ ክቡር ቤት ፍርዲ ብናይ ክልቲኦም ናይ ሓደ ኣካውንቶም ዘሎ ገንዘብ ወይዘሮ ፍሬ ካብ ወለዳ ብናይ ውርሲ ሸይጣ ዝረኸበቶ ምዃኑ ትገዛ ዝሸጠትሉ ውዕሊ ኣብ ኢድና ይርከብ ዘእተወትሉ ቅብሊት እውን ከምኡ ንሱ ከም ዝብሎ ግና ኣብ 2 ዓመት ውሽጢ 600,000 ዝኣክል ቅርሺ ዘረክብ ገንዘብ ከም ዘይብሉ ምፍላጥ ይከኣል እዩ ኣእቴየ ዝብል ተኾይኑ ድማ ዘእተወሉ ናይ ባንክ ቅብሊት ንኸቕርብ ብትሕትና ንሓትት የቕኒለይሉ ተጠበቃ ትገንዘብ ነእትዎ ብሓደ ስለነበርና ናይ ባንክ ቅብሊት ምሳይ ኣይቀረይን ክብል ተኸራኸረ ናይ ፍሬ ጠበቃ እውን ገንዘብ ንበይንኻ ምውፃእ እምበር ንበይንኻ ምእታው ስለ ዘይኽልከል ከእቱ ተሎ ተፈላለየ ደረሰኝ ምህላው ግዴታ ስለ ዝኾነ ከቐርብ ንጥይቕ ኢሉ ንሱ ግና ቅብሊት ከቐርብ ኣይከኣለን እዚ ዘዳመፀ ቤት ፍርዲ ሓደ ዋላ ገንዘብ ዘእትወሉ ቅብሊት ብዘይ ምህላው ንፍሬ ተፈሪዱ ፍሬ ገንዘባ መሊሳ ድሕሪ ብዙሕ ግዜ ናይ ምጥቃም መብቲ ረኺባ ኣብዚ ሕዚ ሰዓት ወዲ 4 ዓመት ኮይኑዎ እዩ ኣቦኡ ብሕፍረት ካብ ዝውለድ ጀሚሩ መፂ ጠይቕዎ ኣይፈልጥን ሰላም ተኸታተልቲ ኣብዚ ቻናል ሓሳብ ርእቶ እንተዳኣሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም ነዚ ቻናል ሓድሽቲ እንድሕር ዳኣ